سلام كم يتصنحوا فتواتن كبراتن تخطاتلتي كداموت ميديا نسعى زدارنا لكم زيناتاتنا كريمنا لنا كتكتاتلنا أدمنايو بكندي أرساتهم كنفلم تقرأي أكال إثيوبيا كوينا كتكتل نسعر لنا في كبل فاشتو أبي أحمد قليزوم عبدو أفريكا زكاية زلو زيت سلام منجز تقرأي إثيوبيا نفسهم أن تزيب صحلو أدل كام زلو يقمت علىهم اتيا مونغو منجز تقرأي أبي أحمد زكاية زلو زيت سلام نهزو محرازة كاتتي كونن كبل برغادير جنرال تفرى مامو حبيروم ኣብ ትግራይ ካይድ ዘሎ ቆልዑ ጀኖሳይዳዊ ወራራ ብሎ ንጹሃን ሰላማውያን ሰባት ዝኸፍእ ህልቂት የብጽሕ በምህላው ማሕበረሰብ ዓለም ህጹጽ ስጉምቲ ክወስድ ዓለም ለኸ ማሕበረሰብ ምሁራን ሰውያታት ትግራይ ጸዊዖም ቀዳማይ ሚኒስትር አብይ ኣብ ሓድነት ኣፍሪካ ፓን ኣፍሪካኒዝምን ኣስተዋጽኦ ዝገበሩ ብዝብል ሽልማት ከም ዝሓበ ተገሊጹ ናብ ዝርዝሮም ክንሰግር ትግራይ አካል ኢትዮጵያ ኮይና ክትቅጽል ንዝኣራለና ክብል ፋሽቶ አብይ አሕመድ ገሊጾም አብይ አሕመድ ምስጂቲኤን ዝተባሃለት መርበብ ሓበሬታ ቻይና ብዘካየዶ ቃለ ምሕተት መራሕቲ ትግራይ ብሕገ መንግስቲ ክግዝኡን ከም ሓደ ክልል ኢትዮጵያ ኮይኖም ንኽቕጽሉ ንእምኖም ኣለና ክብል ሕንኽ ከይበለ ተዛሪቦም ኣብ ደቡብ ኣፍሪካን ዝካየድ ዘሎ ዘተ ሰላም ኣመልኪቱ ኣብ ዝሃበርዩቱ ድማ መራሕቲ ትግራይ ንሕገ መንግስቲ ተኽቢሮም እንተቐጺሎም መስርሕ ሰላም ክዕወት ይኽእል ክብል ኣምሲሎም መንግስት ትግራይ ኩናት ቅድሚ ምጅማሮ ትሒዙ ኩሉ ነገራት ብመሰረት ሕገ መንግስቲ ፍታሕ ከም ዝኽእል እቲ ደማዊ ኩናት ክተርፍ እንደጋጊሙ ጻዕርታት ከካይድ ምጽንሑ ዝዝከር እዮም እቲ ኣብ ደቡብ ኣፍሪካ ዝካየድ ዘሎን ሎም ሮብዕ ክዛዘም ትጽቢት ዝግበረሉን ዘተ ሰላም እውን እንተኾነ ብመሰረት ሕገ መንግስቲ እንተተኻይዱ ዘየወላውሉ ብዙሓት ነገራት ዘለዉ ኮይኖም ካብ ሕገ መንግስቲ ወፃኢ ምስ ናይ ባዕዳ ሓይሊ ብምዃን ኣብ ልዕሊ ትግራይ ዝተፈጸመን ዝቕጽል ዘሎን ጆኖሳይድ ህዝቢ ትግራይ ባዕሉ ንምክልኻል ዘጣየሶ ሰራዊት ዋላ ሓደ ክትንክፎ ዘይኽእል ፍሉይ ኣሰራርሓ ዘድልዮን ይክብሉ ተንተንቲ ፖለቲካ እናገለጹ ይርከቦም ስርዓት ብልጽግና ብመሰረት ሕገ መንግስቲ ኣብ ሓንቲ ሃገር ክልተ ሰራዊት ምክልኻል የለን ብምባል እዮም ዝምክቶም ይኹን እምበር አብይ አሕመድ ካብ ሕገ መንግስቲ ወፃኢ ኣብ ልዕሊ ትግራይ ወራር ፈጺሙ ምስ ሰራዊት ኤርትራ ኮይኑ ጆኖሳይድ ይፍጽም ከም ዘሎን ሓንቲ ኣካል ፌደሬሽን ዝነበረት ትግራይ እውን ውክልና ባይቶ ወከልቲ ህዝብን ፌደሬሽንን ከም ዘይብላ ዝፍለጥ እዩ ፍልይቲ ልእኽቲ ሕብረት ኣውሮፓ ኣብ ቀርኒ ኣፍሪካ ዶክተር ኣኔት ዌበር ጉዳይ ሰራዊት ትግራይ ብፍሉይ ዝረአይ ኢላ ገሊጻ መንባራት ዝዝከር እዮም አብይ አሕመድ ጉዳይ ትግራይ በኃይል ክጉዕት ዝብተዳጋም ፈቲኑ ክሰምረሉ ሲትረፍ ላዕላውነት ኢትዮጵያ ትበሃል ሃገር ንኤርትራ ሓሊፉ ሂቡ ኣብ መንቀራቅሮ ተሸሚሙ ይርከብ ኣብ ደቡብ ኣፍሪካ ዝካየድ ዘሎ ዘተ ሰላም መንግስቲ ትግራይን ኢትዮጵያን ናብ ስምምዕነት ዝበጽሐሉ ዕድል ከም ዘሎ ይግመት ኣሎም እቲ ዘተ መራሕቲ ትግራይን ኢትዮጵያን ብጥቡቕ ምስጢር ይካየድ ከም ዘለውን ክልቲኦም ተላዘብቲ ብዛዕባ እቲ ዘተመልኪቶም ኣብ ናይ ውልቀ ኣካውንቶም ከይጽሑፉን ምስጢር ከየውጹን ከም ዝተነገሮም እውን ጋዜጣ አዲስ ፎርቹን ሓቢራ ንዝሓለፉ ሰሙን ተኻይዱ ንተወሰኽቲ መዓልታት ምንሑ ድማ እቶም ተላዘብቲ ንምዝራብ ዘለዎም ድልውነት ዘመላኽት እዩ ክትብል ወፂኻ እዚ ምስጢራውን ዝተናውሑን ዝርብ ወከልቲ ትግራይን ኢትዮጵያን ድማ ነቶም ተስፋ ዝገብሩ ዘሎ ኣካላት ጽቡቕ ነገር ሒዙ ክመጽእ ከም ዝኽእል ድማ እታ መጽሔት ተስፋ ሂባ ይኹን እምበር ብዙሓት ወሃብቲ ርእይቶ እቲ ዘተ ሰላም ዝጭበጥ ውፅኢት ከም ዝጽዩ ተባሂሉ ትጽቢት ኣይግበርን ይብሎም ብፍላይ እቶም ኣብ ልዕሊ ትግራይ ገበን ጆኖሳይድ ጠናኺሮም ቀፂሎምሉ ዘለዉ ልፍንታን ወርቲ ዝፈጸምዎም ገበናት ተሓተቲ ክንከውን ኢና ኢሎም ኣብ ከቢድ ሻቅሎት ወዲቖም ነቶም ዘስካሕዋ ገበናት እውን ዝያዳ ጠናኺሮም ይቕጽልሉ ስለ ዘለዉ አብይ አሕመድ ጁባ ኢሳያስ አፈወርቂ ብምዃኑ ድማ ሕጂ እውን እቲ ዘተ ሰላም ንኸይዕወት ከም ቀንዲ እንቅፋት ክኸውን ከም ዝኽእልና ተገለጸ እዩ እዚ ከምዚ ኢሉ እንከሎ ወከልቲ ትግራይን ኢትዮጵያን ናብቲ ዘተ ሰላም ዘይቀራረቡ ሓሳባት ሒዞም ከም ዝተወዓዙ ወሃቢ ቃል ሚኒስትር ጉዳያት ወፃኢ ኣሜሪካ ኔድ ፕራይስ ሓቢሩ እዮም እቲ ኣብ ደቡብ ኣፍሪካ ከተማ ፕሪቶሪያ ዝካየድ ዘሎ ልዝብ 4 ዕላማታት ከም ዘለዎ እውን ሓቢሮም እዚኣቶም ከዓ እቶም ተጻባቲ ወገናት እቲ ኩናት ብቕልጡፍ ደው ከብሉ ሰብኣዊ ሓገዝ ናብ ህዝቢ ክበጽሕ ድሕንነት ሰላማውያን ሰባት ክሕሎ ስጉምትታት እውን ክውሰዱ ሰራዊት ኤርትራ ካብ ትግራይ ክወጽእ ዝብሉ ምዃኖም ዘርዚሮም ኔድ ፕራይስ ኣብ መግለጺኡ ፍሉይ ልኡኽ ፕሬዚዳንት ጆ ባይደን ኣብ ቀርኒ ኣፍሪካ ማይክ ሃመር ኣብቲ ኣብ ደቡብ ኣፍሪካ ዝካየድ ዘሎ ዘተ ተሳታፍን ተዓዛብን ኮይኑ ከም ዝቕጽል እውን ኣረጋጊጾም እቲ ዘተ ሰላም ንውሕ እውን እቶም ተላዘብቲ ዝተረሓቐ ሓሳባት ሒዞም ምምጽኦም ዘመላኽት እዩ ዝበለ ኔድ ፕራይስ ኣፈላላዮም ዝትሉ ኣብ መንጎኦም ዘሎ ፍልልይ እውን ዘቀራረብሉ ኩነታት ክፍጠር ትጽቢት ኣሜሪካ ምዃኑ ሓቢሮም እቲ ዘተ ሰላም ኣብ መንጎ ተጻባቲ ሓይልታት ዘሎ ኣፈላላይን ምጽባብን እቶም ዝተቐመጡ ዕላማታትን ክዕወቱ ጽቡቕ ዕድል ዝፈጥር ከም ዝኾነን እውን ኔድ ፕራይስ ወሲኹ ሓቢሩሎም
ሕብረት ኣፍሪካ እቲ ዘተ ሰላም ግዜ ገደብ ከም ዘይተቐመጠሉ ዝሓበረ ኮይኑ ኣፈላልያት ዝጸብሉ ኩናት ደው ዝብሉሉን ሰላማዊ መፍትሕታት ምቕማጥ ዘኽእል ክኸውን ተስፋ ኣለዎ ክብሉ ድማ ብመገዲ ወሃቢ ቃልቲ ሕብረት ኣሶሽየትድ ፕረስ ገሊጹሎም። ብዛዕባ እቲ መንግስቲ ኢትዮጵያ ኣብ ዝሓለፈ ሰሙን ዘውፅኦ ክሲ ንሃገራት ምዕራብ ኣመልኪቱ ካብ ጋዜጠኛታትን ዘቐረበሉ ሕቶ እውን ዝመለሰ ወሃቢ ቃል ኔድ ፕራይስ መንግስቲ ኣሜሪካ ብሕብረት ኣፍሪካ ዝምራሕ ዘተ ሰላም ምሕጋዝ እምበር ካልእ ዕላማ የብላን ክብል መሊሶም። እቲ ኣብ ትሕቲ ጽልዋ ኢሳያስ ኣፈወርቂ ኮይኑ ኣብ ልዕሊ ትግራይ ናይ ጽንተት ኩናት ዘካይድ ዘሎ ፋሽስት ኣብይ ኣሕመድ ነቲ ደማዊ ኩናት ሰላማዊ መፍትሒ ክግበረሉ ንወራሪ ሰራዊት ኤርትራ ክወፅእ ክእውጅ ኣብ ልዕሊ ትግራይ ዝቐጽሎ ዘሎ ጨካን ዕፅዋ ክለዓል ዝቐርበሉ ዘሎ ጻውዒት ብምንጻግ ምዕራባውያን ኢደን የእትዋላ ኣለዋ ብማል ክሸፋፍኖን ከናውሖን እኩይ ጻዕርታቱ ቀጺሉ ይርከብ። እቲ ኣብ መንጎ መንግስቲ ትግራይን ኣብይ ኣሕመድን ዝካየድ ዘሎ ዘተ ሰላም ንህዝቢ ኣምሓራ ዘካትት ኣይኮነን ክብል ብርጋዴር ጀነራል ተፈራ ማሞ ገሊጹ። እቲ ጽንፈኛ ኣምሓራይ ኣዛዚ ሰራዊት ዓቀይታይ ኣምሓራ ዝነበረ ተፈራ ማሞ ኣብ ሓደ ቻናል ዩቲዩብ ቀሪቡ ኣብ ዝሃቦ ቃለ መሕተት ርክብ ህዝብታት ትግራይን ኣምሓራን ዝመሓሽ እንተኾይኑ መጀመርታ መሬት ትግራይ ንዓና ክወሃብ ኣለዎ ብምባል ገሊጾም። ብትግራይ ዝተወሰዱ ዝበሎ መሬታት ከይተመለሱ ኣምሓራ ኣንጻር ትግራይ ዝገብሮ ኩናት ደው ኣይብልን ክብሉን ወሲኹም። እቲ ኣብ ልዕሊ መሬት ምዕራብ ትግራይን ደቡብን ምስ ሰራዊት ኢትዮጵያን ኤርትራን ተለጢፉ ዝኣተወን ዘርኢ ናይ ምጽናት ገበን ዝፍጽም ዘሎ ገበነኛ ኣሸባሪ ሓይሊ ዕጡቕ ኣምሓራ ዝመርሕ ዝነበረ ተፈራ ማሞ ጎስጓስ ጆኖሳይድ እውን ኣጠናኺሩ ቀጺሉ ኣሎ። ኣብ ትግራይ ኣየናይ መሬት ከም ዝተወሰደ እኳ ብትኽክል ክገልጽ ዘይከኣለ እዚ ብሕማም ተስፋፍሓነት ዝዓወረ ኣመራርሓ ዕጡቕ ሓይሊ ኣምሓራ እቲ ዝተጀመረ ዘተ ሰላም ብልጽግናን ሕወሓትን ንህዝቢ ኣምሓራ ዘየማኸርካ ትርጉም የብሉን ክብል ተሰሚዖም። ትግራይ ብኩናት ምስዓረ ይከኣልን ዝበለ ብርጋዴር ጀነራል ተፈራ ማሞ ኣብ ትግራይ ድሕሪ ሕጂ ኣካል ኢትዮጵያ ኣይኮነትን ሃገረ ትግራይ ዝብል ኣተሓሳስባ ከም ዝተሃነፀን እውን ይገሊጹ። ከም ኣምሓራ ግን ካብ ትግራይ ወሪሮም ዘርኢ ናይ ምጽናት ገበን ዝፍጽሙሉ ዘለዉ ካብታት ምዕራብን ደቡብን ትግራይ ዛጊድ እውን ኣዝዮም ዘስካሕኩ ገበናት እናፈጸሙ ከም ዝርከቡ ይግለጽ ኣሎ። ካብዚ ብተወሳኺ ሰባት ብጅምላ ይቐተሉ፣ ደቂ ኣንስትዮ እውን ይዕመፃ፣ ገዛውቲ ብኣልማሚት የቃጽሉ ከም ዘለዉ እውን ዝፍለጥ እዩ። እዞም ገበነኛታት ሓይልታት ምስ ኤርትራ ኮይኖም ካብ ኔትወርክ ፋሽስት ኣብይ ኣሕመድ ወፃኢ እውን ከም ዝንቀሳቐሱ ዝግለጽ ዘሎ ኮይኑ ካብ ዝተፈላለዩ ብሄራት ዝተውፃፀ እስለ ባንዳ ሰራዊት ብልጽግና ድማ መጥቀምን መፈጸምን ገበኑ ገይርዎም ይርከብ። ዛጊድ ድማ ሕሉፍና ጨካንኦም መግለፂ ዝኾነን ኣብ ማይ ፀብሪ ኣብ ልዕሊ ተጋሩ ዝፈጸምዎ ግፍዒት ዘርኢ መስካሕክሕ ፎቶታት ኣብ ማሕበራዊ ሚድያታት ክዘዋወር ተራእዩሎም። እዚ ድማ ኣብ ትሕቲ ተጋሩን ዝኣተዉ ኢዶምን እግሮምን ብሓዊ ክልብለብን ክለምሱን ዝተገበረሉ ፍሉይ ጭካነ እዩ። ኣብ ትግራይ ይካየድ ዘሎ ቁሉዕ ጀኖሳይዳዊ ወራር ኣብ ልዕሊ ንጹሓት ሰላማውያን ዝኸፍእ ህልቂት የብፅሕ ብምህላው ማሕበረሰብ ዓለም ህፁፅ ስጉምቲ ክወስድ ዓለም ለኸ ማሕበረሰብ ምሁራንን ሰሙያን ትግራይ ፀዊዖም። እቲ ወራር ብውልቀ በላኺ ኢሳያስ ኣፈወርቂ ዝምራሕ እዩ ዝበለ ዓለም ለኸ ማሕበረሰብ ምሁራትን ሰሙያን ትግራይ ብዝፍጸሙ ዘለዉ ደብዳባት ድማ ከተማታትን ቁሸታትን ትግራይ ይዓንዋ ከም ዘለዋ ኣብ ዘውፅኦ እዋናዊ መግለፂ ኣፍሊጡ። ሰራዊት ኤርትራን ዕጡቓት ኣምሓራን ኣብ ዝተቆጻጸርዎን ከባብታት ትግራይ ዓለም ለኻዊ ገበናት ይፍጸሙ ምህላዎም እውን እቲ ማሕበረሰብ ዕላው ገይሩሎም። ዓለም ለኸ ማሕበረሰብ ምሁራን ሰሙያን ትግራይ ጨፍጫፍ ዝፍጸመሉ ዘሎ ቁሉዕ ወራሪ ትግራይ ጠጠው ክብል ስጉምቲ ክውሰደሉን ኣብ ልዕሊ ንጹሓት መሰረተ ልምዓትን መንበሪ ኣባይትን ዝፍጸሙ ደብዳባት ጉቡእ ጠመተ ክወሃቦምን እዩ ፀዊዑ ዘሎም። ብተማሳሊ ኣብ ልዕሊ ህዝቢ ትግራይ ተነቢሩ ዘሎ ሙሉእ ክልከላ ሰብኣዊ ሓገዝ ክለዓልን መሰረታዊ ኣገልግሎታት እውን ክጅምሩን ከም ዝግባእ ኣመላኺቱ። ብተወሳኺ እቲ ማሕበረሰብ ብዘይ ዝኾነ ቅድመ ኩነት ሰራዊት ኤርትራን ዕጡቓትን ካብ ትግራይ ክወፁ ኣለዎም ድሕሪ ምባል ዓለም ለኻዊ ሚድያታት ክኣትዎን ዝተፈጸሙ ገበናት ድማ ናብ ማሕበረሰብ ዓለም ክቃልሑን ተሓታትነት ክረጋገጸሎምን ፃዊዑ ተቕሪቦም። ቀዳማይ ሚኒስትር ኣብይ ኣብ ሓድነት ኣፍሪካን ፓን ኣፍሪካኒዝምን ኣስተዋፅኦ ዝገበሩ ብዝብል ሽልማት ከም ዝሃበ ተገሊጾም። እዚ ኣብ ናይ ባዕሉ ናይ ዓለም ሕልሚ ዝነብር ዘሎ ጽሉል መራሒ ኣብይ ኣሕመድ ንጎይቱ ቀዳማዊ ሃይለ ስላሴ ሓዊሱን ስድራ ኣብ ሓድነት ኣፍሪካ ፓን ኣፍሪካኒዝምን ኣስተዋፅኦ ዝገበሩ 17 ነበር መራሕቲ ሃገራት ኣፍሪካ ሽልማት ኣበርኪቱ ኣለኹ ኢሉ ያኢ ንሱ ወሃቢ ሽልማት ኮይኑ ሲያም መርሃ ግብሪ መዛዘም ጉባኤ መናእሰይ መራሕቲ ኣፍሪካ ኣብ መእከብ ኣዳራሽ ኮሚሽን ኢኮኖሚ ኣፍሪካ ውድብ ሕብረት መንግስታት ከም ዝተካየደ እውን ዝተገለጸ ኮይኑ ኣብቲ መርሃ ግብሪ ጠብሎቕ ዝበለ ኣብይ ኣሕመድ ንቀዳማዊ ሃፀይ ሃይለ ስላሴ ነበር ፕሬዚዳንት ዛምቢያ ኬኔት ካውንዳ ነበር ፕሬዚዳንት ታንዛኒያ ጁልየስ ኔሬሬ ነበር ፕሬዚዳንት ዚምባብዌ ሮበርት ሙጋቤ ነበር ንጉስ ሞሮኮ ሐሰን ካላይ ነበር ፕሬዚዳንት ጊኒ ኣሕመድ ሴኩ ቱሬ
ነበር ፕሬዚዳንት ማሊ ማዲቦይ ኬታም ነበር ፕሬዚዳንት ኮት ዲቫር ፍሌክስ ሃፌት ቦይኝን ነበር ፕሬዚዳንት ሴኔጋል ሲኦፖልድ ሴዳር ሴንጎር አፍልጦ ካመን ወዝረኸቡ ነበር መራሕቲ ይርከብዎም በተሽልማት በአካል ቅርበሉ ዘይካል ስድራ ቤታት ኣብ ሕብረት አፍሪካን ዲፕሎማሲያዊ አመራጽታትን ከም ዝረኽቡ ድማ ኣብቲ እዋን መግላጹ ዝረኸብናይ ሓበሬታ ኣመላኺቱም እቲ መድረኽ ብቤት ጽሕፈት ቀዳማይ ሚኒስትር ኢትዮጵያን ሚኒስትር ጉዳያት ወፃኢን ብሓባር ዘሰናድእዎ ምዃኑ እውን ንምፍላጥ ተኻኢሉሎም ባርከስ ክቡራት ተኸታተልቲ ቀዳሞት ሚድያ ነሰዓት ዘዳለናልኩም ዜናታት ነዚኦም ይመስሉ ነይሮም ስለዝተኸታተልኩምና ዜና ኢና ነመስግን ብቕጻሊ ብኻልኦት መልስና ክንራኸብ ኢና ክሳብ ሽዑ ሰላም